ኣብ ከተማ ደቂ ምሓረ ተደኪና ትርከብ ቤት ትምህርቲ ስነ ኪነት ደንቦስኮ ብዓውድታት ምዕራይ መካይን ሓፈሻዊ ስራሓት ሓፂንን ዕንፀይትን ህንፃ ኤሌክትሪክስን ኤሌክትሮኒክን ቅየሳን ዘምሃረቶም 167 ተምሃሮ ብ30 ሰነ ብሰርቲፊኬት ኣመሪቓ ኣብቲ ስነ ስርዓት ምክትል ዳይሬክተር ናይታ ቤት ትምህርቲ አቶ ንጉሴ ዮሃንስ ኣብ ዘስምዖ ቃል ተመረቕቲ ዝሎማዓል በፂሓቶ ዘላ ምዕባለ ውፅኢት ትምህርቲ ምዃኑ ተገንዚቦም ንዝቐሰሞ ትምህርቲ ኣብ ረብሓ ህዝብን ሃገርን ከውዕልዎ ተላብዮም ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን አቶ ተስፋይ ሲም ቦገኑ ምዕቡልን ስልጡንን ዓቕሚ ሰብ ቀንዲ ረቋሒን ቁጠባዊ ዕቤት ስለ ዝኾነ መንግስቲ ንትምህርትን ሞያዊ ስልጠናን ኣብ ቀዳምነታቱ ሰሪዑ ገዚፍ ወፍሪ ይገብረሉ ከም ዘሎ ብምሕባር ተመረቕቲ ነብሶም ኣብ ምዕባል ኣበርቲዖም ክፅዕሩ ኣዘኻኺሮም ኣማሕዳሪ ንዞባ ደቂ ምሓረ አቶ ስዩም ገብረ ኢየሱስ ድማ ኣብ ዝተፈላለየ ዞባታት ተኸፊተን ኣገልግሎት ዝህባ ዘለዋ ኮሌጃት ናይ ቴክኒካውን ሞያውን ትምህርትን ስልጠናን ኣብያተ ትምህርቲ ከምኡውን ካልእ ትካላት ትምህርቲ መርአያ ናይቲ ኣብ ጽላት ትምህርቲ ዝግበር ዘሎ ወፍሪ ምዃንን ብምምልካት ተመረቕቲ ቀሲሞሞ ብዘለዎ ፍልጠት ምስ ምዕቡል ቴክኖሎጂ ክጓዓዙን ንዘምሃሮም ህዝብን መንግስትን ክሕሱን ትፅቢት ከም ዝግበረሎም ተላብዮም ወኪል ተመረቕቲ ድማ ብዝቐሰምዎ ፍልጠት ሃገሮም ንምምዕባል መነባብሮ ህዝቦም ንምምሕያሽን ክነጥፉ ምዃኖም ኣረጋጊጻ ቤት ትምህርቲ ስነ ኪነት ደንቦስኮ ሎም ዓመት ንመበል 12 ግዜ እያ ብሰርቲፊኬት ተመረቕ ዘላ ከም መቐፀልታ ናይቲ ኣብ መላእ ጀርመን ዝርከባ ሃገራዊን ውዳቤታት ሃገራዊ ሽማግለ ንምቋም ዘካይዶ ዘለዋ ናይ ምብህሃል መድረኻት ኣብ ካልስሩህ ባደን ባደን ፎርስሃይም ዝነበሩ ኣባላት ሃገራዊ ውዳቤታት ንተመሳሳሊ ዕላማ ዓውደ ዘተ ኣቃኒዖም ተሳተፍቲ ንዝፀንሐ ኣሰራርሓ ድሕሪ ምግምጋም ውዳቤታት ንምውርፃፅን ዝበለ ውፅኢት ንምርከብ ዝኽእል ኣገባብ ንምትእትታውን ዝምልከት መጽናዕታዊ ጽሑፍ ከም ዝቕረበ ካብቲ ቦታ ዝበፅሐና ሓበሬታ ረድዮም ብተወሳኺ ምሕያል ሃገራዊ መንነትን ሓድነትን ምዕባይ ተሳትፎ ህዝቢ ኣብ ኩሉ ሃገራውን ከምኡውን ጉዳያት ምምዕባል ዓቕምን ክእለትን ዜጋታት ምኽተ ኣንጻር ኤርትራ ዝቕንዑ ተጻብኦታት ምሕያል ዲፕሎማስያዊ ጽምዶ ብደረጃ ውልቂ ትካልን መንግስትን ከምኡውን ምንጽብራቕ ሓቀኛ ምስሊ ሃገር ኣብ ዝብሉ ዛዕባታት ሰፊሕ ዘተ ክካየዱን ከሎም ቀንዲ ዕላማቲ ብልዑል ሱታፌ ብሰፊሑ ዝካየድ ዘሎ ዓውደ ዘተ ተመላላእን ውህደት ዘለውን ውዳበ ምህናፅ ኣድማዒ ሃገራዊ መደባት ንምርጋፅ ከም ዝኾነ ተገሊጾም ተሳተፍቲ ኣብ ውዳቤታቶም ንዝነበረ እወታውን ኣሉታውን ጎድንታት ድሕሪ ምግምጋም ምዕባለታት ዝዕቅብን ዘደንፍዕን ክልሳእ ብምክያድ ንወለዶታት ብዝለዓለ ዘሳትፍን ውሁድ ኮማዊ ሓይሊ ንምፍጣር ከምኡውን ዕላማታት ህንፀት ሃገር ንምዕንቃፅ ዝካየድ ዘሎ ሃቐነታት ንምግጣምን ነቲ ዝቐረበ መጽናዕታዊ ጽሑፍ ዝያዳ ንምህብታምን ዘኽእሉ ሓሳባት ኣቕሪቦም ተመሳሳሊ ዓውደ ዘተ በአባላት ሃገራዊን ውዳቤታት ኣብ ከተማታት ፍራንክፈርት ሃምቡርግ ሙኒኽ ከለን ዞሊንገን ሙንሸንግ ግላድባኸን አርሃውሰን ክረፍሊድ ረክሊ ግራሁሰን ኖርድራይን ቨስትፋለንን ከም እተኻየደ ይፍለጥ ኣብ ምምሕዳር ከባቢ ሓይነባ ነበርቲ ዓድታት ሓይነባ ዑፍ ደህለን ዓሳዳገን ዝነብሩ ናይ መጓዓዝያ ፀገም ንምፍታሕ ካብ መስመር ዓዲ ቀይሕ ኣስመራ ናብ ዓድታቶም ዘእቱ 7 ኪሎ ሜትር ሓድሽ ጽርግያ ከም ዝፀረጉ ኣብ ማሕደሪት ምምሕዳር ከባቢ አቶ ጀማል መሐመድ ሽፋ ሓቢሮም ቅድሚ ሕጂ ነበርትተን ዓድታት ናብ ከተማ ይኹን ናብ ካልኦት ቦታታት ንምንቅስቓስ ብሓፈሻ ሕሙማትን ነፍሰ ጡራትን ናብ ትካላት ጥዕና ንምብፃሕ ድማ ብፍላይ ይሽገሩ ምንባሮም ዝጠቐሰ አቶ ጀማል ነዚ ንምቅላል ጽርግያ ክፀርጉ ተበግሶ ከም ዝወሰዱ ኣረድዮም ነቲ ስራሕ ንምዕዋት ህዝቢ ልዕሊ 436,000 ናቕፋ ኣብ ርእሲ ምውፅኡም ብድሌትን ሓያልኒሕን ብጉልበቱ ከም ተሳተፈ ብምግላጽ ህዝቢ ነቲ ተሰሪሑ ዘሎ ጽርግያ ክከናኸኖ ተላብዮም ነበርቲ ኣብ ዝሃብዎ ሓበሬታ ናብ ዓዶም ዘእቱ ጽርግያ ስለ ዘይነበሮም ከቢድ ፀገም ከም ዝነበሮም ብምዝካር ሳላ ዝፀረግዎ ጽርግያ ግን ኣብዚ እዋን እዚ መስተርሆት ከም ዝረኸቡ ሓቢሮም ኣብ ዞባ ማእከል ነበርቲ ንዞባ ኣባሻውን ልምዓታውን ጥዕናውን መደባት ንምዕዋት ብዝለዓለ ክሰርሑ ምዃኖም ገሊፆም ንሳቶም ነዚ ዝገለጹ ኣብ ዝሓለፈ 6 ኣዋርሕ ንዝተሰላሰሉ ንጥፈታት ብምግምጋም ብዛዕባ ናይ ዝቕፅል መንፈቕ መደባት ስራሕ ንምዝታይ ብ28 ሰነ ኣብ ዝተኻየደ ኣኼባ እዩ ኣማሕዳሪት ንዞባ ኣባሻውል ወይዘሮ ኣልጋነሽ ትኩ ኣብ ዘቕረበቶ ጸብጻብ ስራሕ ህዝቢ ኣጥሪዎ ብዘሎ ንቕሓት ኣብ ምሕዋስ ጽሬትን ካልእ ወፍራዊ ዕማማትን ከምኡውን ክብርታት ሕብረተሰብ ኣብ ምዕቃብን ዝምስገን ንጥፈታት ከም እተሰላሰለ ብምግላጽ ኣብ ኣጠቓቕማ ጽሩይ ዝተማይ ምእላይ ጓሓፍን ልዑል ኣተኩሮ ተዋሂቦ ክስርሓሉ ምዃኑ ኣገንዚባ ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ ዝውጠን መደባት ንምዕዋት ድልውነቶም ኣረጋጊጾም
أبنو زوبا أرعتا زوبا دوبا وقيح بحري كلنتنا ومعبالن عبيتن قولعن من اسياتن نمرقات زحجز ناي كلتا أورح السلطنة ناستات حمسا زخونو تمهارو توهيبوم تبيت صحفة منيستر عيون سبا ودحنتن أبتينو زوبا استودب السلطنة نقولعن من اسياتن زقاتن محبراو تساقمات تلاليو كلنتنا وعبيتهم بفلاي دما أب إوان قرزو نازر كوب من اسيات استمالي أقل كرخبو أب زخلو لمدايزة وكرن منبارو تحبيروم بزي كازن قحات ولدن حبرت سبن أعبيخا ممس درجة من عدمي من ززامد مخرن حبريتان كرخبون أقدمهم بزعباتي كقطمهم زخيل تساقمات ززتيلو بايتا كتات حالومن أقداسي مخانو أبتا قاتامي تقليتهم أبي مزازمي أب محضرين الزوبا رعتاتو إبراهيم أحمد دين من اسيات زقاتمهم شجرن مفتاح ترأم ترى ولدن كلن زملكتن من قستاوينن زي من قستاوينن تكالاتن كحيل كم زقباب محبار من محضرين الزوبا كابو زدلم تحبار كم زقبر الرقاقيتهم